ሰላም ኣሕዋት፣ ኣብ ናይ ሎማዓንቲ ቪድዮና ኣብዚ ማሕበራዊ ሚድያ ሓደሽን መዘራረብትን ዘለዉ ነገራት ብሓደ ኮይና ክንርኢ ኢና። ካብኣቶም ሓደ ድማ ጓል ኣሉላ መዓረይ፣ ተዓሪቕና ኣለና፣ ተዓሪቕና ኣለና፣ ጓል ኣሉላ መዓረይ። ኣብኡ ኣለና፣ ኣብኡ ኣለና ጌና፣ ስዱድ ሓሳብ፣ ስዱድ ሬሳ ሒዝና። ኣይትፈልጥዮን ኢኺ፣ ኣይተራኸብኩምን። ናይ 3 ደቂቕ ኣብ ህይወተይሲ። ብዛዕባ እዚኣቶምን ካልኦትን ክንርኢ ኢና። ሰናይ ምክትታል። ያው ሰላም ሰላም ዝኸበርኩም ናይ ሮማይ ፊልምስ ዩቲዩብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ዝፈተኩም ተኸታተልተይ፣ ሮማይ ናትኩም ተመሊሰ መፅእ ኣለኹ። እሺ ኣሕዋት፣ ቅድሚ ኩሉ ዳሕና ዲኹም? ጥዕና፣ ስራሕ፣ ቤተሰብ ኩሉ ቦትኡ ድዩ? ተመስገን ተመስገን። ሰው ይስኣን። ብምቕጻል ኣብ ናይ ሎማዓንቲ ቪድዮና ከም ዝተለመደ ክንስሕቕ፣ ክንጫወት፣ ክንዘናጋዕ፣ ክንመሃር ኩሉ ሙሉ ኣብ ቦታና ተረኺና መፂና ኣለና። ቅድሚ ናብ ቪድዮና ምንታይና ግን ንቻነል ዝሓደሽ ኮንኩም ሰባት ተሃሊኹም እንታይ ትጽበዩ ኣለኹም? ሰብስክራይብ ብምግባር ቤት ዝኾኑ። ብምቕጻል ነዛ ቪድዮ እዚኣ ድማ ናብ ብዙሓት ሰባት ክትበጽሕ ስለ ዘለዋ ላይክ፣ ሼር ምግባር ኣይንረስዕ። ሕዚ ናብ ቪድዮና ከእትወኩም እየ። ክሳብ መወዳእታ ቪድዮና ምሳኹም ትከታተሉ ብኽብሪ ዝሓትት። ሰናይ ጻንሒት። እሺ ኣሕዋት፣ እቲ ቪድዮና መጀመሪ ክኾነና ብዚኣ ንጀምር። ባባባባባ፣ እዚ እንታይ እዩ? እዚ ጽላለ እዩ ዝበሃል፣ እዚ ዕንደራ፣ ሕጊ ዘይብሉ ዕንደራ። ዋ፣ እንታይ ዕብዲት፣ ናበይ እያ ክትዓብድ ዘላ? ዋ፣ ስጋብ ንሳ ኮሊላ ትመጽእ ካልእ ኣርጊጽካ ትጸንሕ እያ። እዘን ጸዓዱ ኸኣ ዋላ ብሽኩቲ ሂብካየን፣ ዋላ ከሊካ ሂብካየን፣ ውይ እናበላ ጥርጥር ዝብላ። እዘን ሓበሻ እኳ፣ እዘን ሓበሻ፣ ኣይ፣ ሓበሻ ኸኣ ቁሩብ እኳ ተህዲድካ ኣላትክን። ኦ ማይ ጉድነስ፣ ኦ፣ በስመ ኣብ ቅዱስ ኣምኒ፣ ውይ፣ ገለገለ ትብላ። እንታይ ኮንክ ዘይትኣምኒ? የምጻልክ እንደ ዘለኹ ከምዚ ገይረ ኣቕሪበ። ምጹ። ገሐ ናይ ባረንቱ። ኣይትናደድ ባሞ ዝሓወይ ዘኻ። ማለት ኣሕዋት ትርእይቶ ኮንኩም ሲ መብዛሕትኡ ግዜ ክልተ ፍቑራት ተነይሮም ድሕሪ ዝወደን እዛ ጓል ድሕሪ ፕሮፖዝ ተገይርዋ ሲ እዚ ብጣዕሚ ዝናደድ፣ እዚ ብጣዕሚ ዝቐንእ መን ድዩ መሲልኩም? እዚ ሲንግል። እቶም ሲንግላት ኣሕዋትና ብጣዕሚ እዮም ዝቐንኡ ብጓል ይኹን ብወዲ ማለት እዩ። ግን ኣጆኹም ናትኩም መዓልቲ እኮ ክመጽእ እኮ እዩ ሓደ ግዜ። እሺ ኣሕዋት፣ ኣብዚ ድማ ሓደ ሓውና ናይ ኣዋልድ ሚስጥር የቃልዕ ኣሎ። እስቲ ንስማዕ። ንኽልተ መዓልቲ እንተን ዝመጻኽን እቲ ገዛን እቲ ገለን ምስ ረኣኹኖ፣ ሽሻይ ምስ ረኣኹኖ ሲ ሰለስተ መዓልቲ ትውስኻ። ንመን ኢኽን ከተደናግርኦ? ጓል ኣንስተይቲ ሲ ንመን ኢኽን ከተደናግርዮ? እቲ ዋና ገዛ እኳ ፈሊጡ እኮ ኣሎ። ዒብ ገይሩ እዩ እምበር። ዋ። እንታይ ተጸዊዕና ከምዚ ኢልና ድና ንኹላኹም ክንኸይደኩም ካብቲ ገዛ? ክልተ መዓልቲ ኢልካ ተመጺኻ ብድድ። በቃ ብድድ። እናረኣኻያ እታ ገዛ ሽሻይን ገለን ገዲፍካያ ኸይድ። ዋ፣ እስኻትኩም ኣብ ገዛ ክትጸንሑ፣ ንሕና ኣስቤዛ ክንጎይ። እስኻትኩም ኣብ ገዛ ክትጸንሑ፣ ንሕና ኣስቤዛ ክንሰርሕ። ሰብኣይን ሰበይትን ሲ እሳ ኣስቤዛ ትሰርሕ፣ እዚ መግቢ ትሰርሕ፣ እስኻ ንድኳን ትጎይ። እቶም ኣጋይሽ ኮፍ ኢሎም ዝጸንሑ። ዋ፣ ገዛ ኸ ዘይተጽርዩ? ናብ ሰብ ተኸይድኩም ሲ ሓግዙ ባ። ገዛ ተጽርዩ፣ መግቢ ዲኻ ገለ መለ ትሕግዝ። ሓንቲ መዓልቲ ተጌርካ ኣብ ካልኣይ መዓልቲ ስራሕ። ካብ ሰለስተ ዘለዋ ቆለውዕት ክትገይሽ የብላን። ሰብ ደኣ ክመጽእ ኣለዎ እምበር እሳ ከይትገይሽ። በቃ። ብጀካ ኣብ መርዓ፣ ኣብ ሓዘን፣ ኣብ ተስካር፣ በቃ ኣብ ጥምቀት፣ ኣብ ከምዚታት ኣብ ፈረዘይ ትኺድ። ኣብ ነፍሲ ወከፍ ሰዓት ክበጽሕ ኢላ ግን ከይትኸይድ። ሰለስተ ዝወለድኪ ከይትኸዲ። ክልተ ዝወለደት ካብ ቦታ ናብ ቦታ ክትንቀሳቐስ ሙሉእ ናጽነት ተዋሂባ ኣላ። እሺ ኣሕዋት፣ እዚ ቪድዮ ከም ዝረኣኹም ኢኹም፣ ዝሓውና ብጣዕሚ ብዙሕ ሚስጥራት የቃሊዑ ኣብዚ ሓጺር ግዜ። ኣነ ገሪምኒ፣ ማለት ቅድሚ ሕዚ ጓል ነይርካ ዲኻ? መሲልኩም ንሕና ደቂ ተባዕትዮ ሲ ኣዋልድ ክፈትዋና ኢልና ዘይንገብሮ ነገር የብልናን። እሺ። እንታይ ንገብር መሲልኩም? ቴሌፎን ንድውለለን፣ ሻሂ ነስትየን ገለ። እዋ። ብኣንጻሩ ግን ኣዋልድ ክጸልኣኻ እንተ ደሊኻ እንታይ ትገብር? እዚኣ ዝኾነ ሰብ ኣይፈልጣን እዩ። ሕጂ ሎማዓንቲ ሰለስተ ነገር ኣምጺኤልኩም ኣለኹ። ኣዋልድ ክጸልኣኹም ትገብርዎ ነገራት። ቀዳመይቲ፣ እሺ። ጓል ክጸልኣካ ተደሊኻ ቀዳመይቲ ትገብራ ነገር ሚስኮል ግበረላ ኢኻ። ሚስኮል ኣይትፈቱን ጓል። የጸልላ ሚስኮል። ሚስኮል ትገብረላ ወዲ ጓል የጸልላ። ኣብ ዘይኮነ የብጽሓ። ወዲ እዛ ፋራ ኢላ የጸርፎ። እታ ካልኣይቲ ኸ? እታ ካልኣይቲ ምኽሪ። ጓል እንተቆጺራትካ ሻሂ ከተስትየካ በጃኹም እምቢ ከይትብሉ። ኪድወን። ኣብቲ እንዳ ሻሂ ምስ ከድኩም እንታይ ትገብሩ መሲልኩም? ኣዋልድ ዘይፈትዎ ዕላል ኢኹም ተልዕሉ። ቀዳመይቲ ተልዕልዋ ክራይ ገዛ። ካልኣይ ተልዕልዋ ልቺ፣ ብዛዕባ ልቺ፣ ብዛዕባ ክራይ ገዛ ተልዒልኩምላ ኣብ ድሕማማ እያ ትበጽሕ። እውይ ኣታ እዛ ካበይ መጺኒ እያ ትብል። እታ ሳልሰይቲ ምኽሪ ግን እዚኣ ኸ እታ ዝበለጸት እያ። ንሓንቲ ጓል እንድሕር ቆጺርካያ እንታይ ትገብር መሲልኩም? ጓል ዘይትፈትዎ ኣከዳድና፣ ረሳሕ ጫማ፣ ክንዲ ገለ ካምቻ፣ ክንዲ ገለ ስረ ጌርካ ትኸይድ ምሽ? በዚ ማዕዶ ምስ ረኣየትካ እንታይ ትብል መሲልኩም? ቴሌፎን ደዊላ፣ "ኣይጥዕመንን፣ ኣይመጸካን እዚ ሓወይ" ኪደልያ። እዚኣ ትጠቀሙላ ኢኹም። ኣብ ካልእ ኣጋጣሚ ካብዚ ብዝበልጽ ኣማኽረኩም እየ። ናይ ሎማዓንቲ ምኽሪ ግን እዚኣ ትመስል። ሓውኹም ሪድዋ። ይኣኽለና እዩ ዝሓወይ፣ ጽቡቕ ኣማኺርካና። ማለት ኣዋልድ ክጸልኣኹም ትደልዩ ተሃሊኹም ኣሕዋትና፣ ማለት ብፍላይ ድማ ኣወዳት ኣሕዋተይ፣ ከምዛ ዝበለኩም መጀመርያ ረሲሕ ኢልኩም ትኸዱ፣ ካብኡ ምስ ተራኸብኩመን ብዛዕባ ገዛ ክራይ፣ ብዛዕባ ናይ መብራህቲ ጸገም ገለገለ ተዋግዑ። በቃ ካብኡ ከዓ ሚስኮል ምግባር ገለ ከም ቸከረካ፣ በቃ ሽጉር ከም ዝኾንካ ጌርካ ተሪኢኻያ ሲ ብሩሕ ሓቃ ትፈነወካ ኢልኩም። ስለዚ ናይስ። ሶ ዝመተሉና ኣሕዋት ምኽሪ ተቐበሉ። እሺ። ኣነ እኩብ ሰብ ተሪኤ መኾሮ መኾሮ እዩ ድመጸኒ እዩ። ከምዚ ብዙሕ ሰብ ተሪኤ። ሕጂ ዋላ ሰብ ኣብ ካልእ ኣጋጣሚ ድሕሪ ተኣኪቡ ጸኒሕኒ፣ ስቕ ኢለ እየ ደማኽሮ። ሎማዓንቲ ኸዓ ንዓኹም ድኸውን ክልተ ምኽሪ ሒዘ መጺአ ኣለኹ። ጽቡቕ። እታ ቀዳመይቲ ምኽሪ እንታይ እያ ትብል መሲልኩም? ዝኾነ ሰብሲ ኣነስ ድቃስ ኣቢኒ፣ ምሸትስ ኣይድቅስን እየ፣ ለይትስ ኮፍ ኢለ ድሓድር ገለ ዝብል ሰብ ኣሎ። እዋ። ሕጂ ነዚ ገለ ሰብ እንታይ ድብሎ? እሞ መጽሓፍ እንደንብብ፣ እሞ ፊልም እንደረኣይ ገለ ብል። ናተይ ምኽሪ ግን እዚኣ ተጠቀሙላ ንኹሉ ግዜ። እንታይ፣ እንታይ? እዚኣ ካብ ዶክተር ፍራንክሊን ደምጸኽዋ ጽብቕቲ ሓሳብ እያ። እሺ። እንታይ ትብል መሲልኩም? ሰብ ድቃስ ተኣቢዎ ኣይትሰከፉ፣ ኣይጨነቑ። እንታይ ግበሩ መሲልኩም? መጀመርያ ፍኹስ ዝበለ ድራር ትድረሩ ምሽ? ደሓር ብጃማ ትኽደኑ። ሽዑ ዓራት ምሽ ኣላ፣ ኣብታ ጥቓ ዓራትኩም ጫማኹም ኣውጺኹም ከምዚኣ ኢልኩም ደው በሉ። ሽዑ እግርኹም ክሕመኩም እዩ፣ ከይትድቅሱ፣ ጠጠው በሉ። ኣብዚ ክሕመኩም እዩ፣ ከይትድቅሱ፣ ጠጠው በሉ። ኣብዚ ክሕመኩም እዩ፣ ከይትድቅሱ፣ ጠጠው በሉ ኢኹም። መወዳእትኡ ነዚ ነዚ ኢልኩም ክትወድቁ ኢኹም። ናበይ ኢኹም ትወድቁ? ናብ ዓራት። እንታይ ትኾኑ? ትድቅስ። ተጠቀሙላ እዚኣ። ኣሕና ንገድድ እኮ ኮፍ ኢልና ንጽበ፣ እንታይ እዩ ክነግረና፣ እንታይ ዓይነት ፍልስፍና እዩ ክዛረብ ኢለ ይጽበ። ካብኡ ጀለስ ጠጠው በሉ፣ ክሕመኩም እዩ፣ ምስ ሓመምኩም ትድቅሱ። እዚኦም ገለ ኣለዉ ሲ ገዛ ምስ ገዝኡስ፣ ኦ ማይ ጋድ፣ ሕጂ ዳ ገዛ ገዚእና እንዲና፣ የዕሪፍና እንዲና ይብሉኻ። ገሊኦም ከዓ መኪና ዝገዝኡ ከዓ፣ እውይ መኪና ገዚእና እንዲና፣ ሕጂ ዳ ሓዳሽ ባኮ ገዚእና፣ ዓረብያ ገዚኤ ብነፍሰይ ሓዲረ እየ ኢሎም ሲ ይሕጎሱ። ሓመድካ ዕደ፣ ሕጂ እኳ ኢኹም ጽቡቕኩም ክትጻባጸቡ። ሕጂ እኳ ኢኹም መን እዩ ልዕሊ 400 ደውጽእ ዘሎ፣ ናይ ቡና ድዩ ናይ ጨጉሪ ድዩ፣ መን እዩ ናይ መስተ ደውጽእ ዘሎ ፍቐዶ ምብላዕን ምስታይን ኢልኩም ሲ ሕጂ እንዲኹም ትጻባጸቡ። ኣሽንኳይ ብቐትሪ ሲ ብለይቲ ምንችፔ ናይቲ ከባቢኹም ደሎ መጺኡስ ናይዚ ከፈልካዮን ናይዚ ከፈልካዮን ናይዚ ከፈልካዮን ኢሉስ፣ ክትብህርሩ ኢኹም። ንዑ እንዳሓለምኩም ክትብህርሩ ኢኹም። ዕዳኻ ተኸፊሉ ኢልካ ትሕጎስ እምበር ናብ ዕዳ ኣቲኻስ ክሳብ ክንድዚ ሓጎስ? ያ ጋይስ፣ ንድሕሪት ንምለስ ኣለና። ቁሩብ ኣይንማዕብል። ኣይጽላእን እዩ እቲ ምስጋና፣ ኣይጽላእን እዩ። ዕዳኻ ምስ ተኸፈለ እምበር ዕዳኻ ምስ ኣተኻ ደኣ እንታይ ክትሕጎሰሉ ኢኻ? ከም ሰብ ኩላና ከም ሰብና እንዲና፣ ግን እዚ ዝሕጉስ ኣይኮነን። ኣፍካ ሒዝካ ዕዳኻ ምኽፋል ሓይሽ። ያ። ያ። ባዕ። እሺ፣ ኣሕዋት፣ እዚ ቪድዮ ከም ዝሰማዕኹም ኢኹም፣ እዛ ሓፍትና ታንኩ ደኣ ብጣዕሚ ተናዲድኺ። ማለት ልቓሕ ምምላስ ኣቢኪ ድዩ? ብምቕጻል ሲ ናብ ልቓሕ ኣቲኹም፣ ንኣብነት ተለቂሕኩም መኪና ተገዚእኹም ወይ ተለቂሕኩም ገዛ ተገዚእኹም ሲ ኣይተሓጎሱ። ስእኹም ስራሕኩም ስርሑ እሞ ምስ ልቓሕኩም ምስ መለስኩም ትሕጎሱ እያ ኢላ። ከመይ ጌርካ ምስ ገዛእካ እባ ትሕጎስ? ማለት ተሓጒስካ እኮ ኢኻ እቲ ልቓሕ ትመልሶ ትሰርሕ እምበር ተለቂሐ ኢልካ እንድሕር ትጭነቕ ተኾንካ እማ መቸም ሰሪሕካ ኣይትመልሶን። ስለዚ መጀመርያ ክትሕጎስ ኣለካ፣ ተስተማቕሮ እቲ ታሕጓስ፣ ካብኡ ሰሪሕካ ኢኻ ትመልስ። ተቐማጦ ጀርመን፣ ንተቐማጦ ጀርመን እያ እዛ ቪድዮ። ንተቐማጦ ጀርመን እስቲ ሼር ንገረሎም። ተቐማጦ ጀርመን ሲንግል ዝኾንካ ማለት እዩ። ሰለስተ ደቂ ሓትነይ ኣብ ኤርትራ ኣለዋ፣ ኣብ ኣዲስ ኣበባ ኣለዋ። ሕጂ እየን መፂአን ካብ ኤርትራ። ኣብ ኣዲስ ኣበባ ኣለዋ። ዝኾነ ኣላይ ዝሕውል ገለ የብለንን ማለት እዩ። ሕጂ ሰለስተ እየን፣ ሓንታ ንእሽተይ ጓል 18 ዓመት፣ እታ ማእከለይቲ 21 ዓመት፣ እታ ዓባይ ከኣ 24 እያ ገይራ ማለት እዩ። ሕጂ ብውሽጢ ጽሕፈለይ ትኽእል ኢኻ ንዓይ፣ ዝመረጽካዮ ኣቦ ደቅኻ ሰበይትኻ ክትገብራ ትኽእል ኢኻ። ግን እዚ ክብለካ ከለኹ ካብታ ዝመረጽካያ ሕራይ ትብለካ ትሰማምዑ፣ ካብኣ ክትኣልያ ኢኻ፣ ፕሮሰስ ጌርካ እውን ከተውጽኣ ኢኻ። ስጋዕ ኣፍታ ኢድካ ትርከብ ባዕልኻ ትኣልያ ኢኻ። እዚ ትሰማማዕ ተኾንካ ብውሽጢ ጽሕፈለይ ትኽእል ኢኻ። ናይ ጀርመን ጥራይ እያ፣ ናይ ጀርመን እያ ፍቂዳና ንዓይ፣ ናይ ጀርመን ጥራይ ኢኻ ትብለና ማለት እዩ። ናይ ጀርመን ጥራይ እያ ከራኽበን ዝኽእል ኣነ። ናይ ካሊእ ሃገር ከራኽበን ኣይክእልን እየ። ናይ ጀርመን ብውሽጢ ጽሕፈለይ ትኽእሉ ኢኹም ንዓይ። ኣሕዋት፣ እዚ ቪድዮ ከም ዝሰማዕኹም ኢኹም፣ እዚ ሓውና እንታይ ሓሲቡ እዩ? ማለት ናይ ጀርመን፣ ናይ ጀርመን፣ ናይ ጀርመን ብቻ ኢሉ ብምቕጻል ናብ ዕዳጋ ኣውጺእወን፣ ሰለስተ ኣዋልድ ናብ ዕዳጋ ኣውጺኡ ኣሎ። እስቲ እዚ እኮ ሓደ ሓደ መሳኪን ኣሕዋትና እኮ ኣይትስኣኑን። ኣቲኹም ብውሽጢ ሓቅኻ ዲኻ ዝሓወይ ኣበይ ክረኽበካ ይኽእል ግን? ካብ ዕምበባስ ናብ ሓሮራ እዩ ዝቐርብ ኢሎምኻ። ቆልዓ ገለ ወሊድኪ ድየ? ኣነ ዶ? ተመስገን ፈጣሪ። መክተባት ዓለም ኣለውኒ። ህይወተይ። ክንደይ ብሑር ኣለዎ? ኣብዑር ኣይኮነን። ኦኬ፣ እቲ ሰው ክንደይ ቆልዓ ኣለዎ ክብል እኮ ኣነ። ሊሚት እምበር ኮይኑ ኣነ ስቲ ዕምበባ እንታይ ክገብር? ሰለስተ ስላሴ ኣለውኒ። ሰለስተ ስላሴ? ሰለስተ ኣዋልድ፣ ሰለስተ ኣወዳት። ሰለስተ እዮም ኣወዳት። ክብሪ ንኣምላኽ። ተባዕታይ ወዲ ተባዕታይ እዩ፣ ግርመኪ። ጣጣማዕ እንድያ ባኾላ። ሰለስተ ደምፅእ ወዲ ሲ የለን ኣብዚ ሕጂ ግዜ። ኣብዚ ሕጂ ግዜ እኳ ብምብዛሕ ዝፈርያ ዘለዋ። ምብዛሕ ደቂ ኣንስትዮ ክረዳእኪ ዝመጣ ዘሎ እንታይ ስለ ዘሎ? ወዲ ተባዕታይ ደኺሙ፣ ሓይሊ ስኢኑ፣ ፓወር ስኢኑ፣ ፓወር የለን። ደቂ ኣንስትዮ ጥራሕ ትውለዳ ዘለኸን። ኣብ ዓለም ሙሉእ ተራእዩ እዚ። ብልቢ። ንዓይ ካብ ነጊሮም እዮም። የለዋን ሕጂ ወዲ ተባዕታይ ዝውለድ ሓደ ክልተ። እቶም ጀጋኑ ዝበሃሉ ሰለስተ ዝወልደልክ። ባ ኣሕዋት፣ ኣነ ዝገርመኒ ሲ ና ዕንዱ ሓይሊ ዘ ኤነርጂስ ካበይ እዩ? ኩሉ ሻዕ በቃ ኣብ ዓው እዩ በቃ ኣይደኽሞን ምንም። ወዲ ሲ ብጣዕሚ እዚ ሰብኣይ ጅግና ታጣያ ባኾ። ሓቂ። ጅግና፣ ጅግና፣ ኣቦ ደቀይ ጅግና እንፈርኣንካ እምበሪ። ሰለስተ ወዳት ትወልድ ሕሰብ እዩ። ኣብዚ ሕጂ ግዜ ዝውለዳ ቆልዓ ወራ እዩ። ወላ ኣብ ከባቢኽን መሓዙትክን ወላ ኣብ ዓዲ ድዩ ገለ መለ ኣዋልድ እየን ዝውለዳ ዘለዋ። ብሙሉአን። እንታይ ዝኾነ ሓይሊ የብሎም። ሞይቶም። ብስራሕን ብገለ መለን፣ ብገለ መለን በቃ ሞይቶም። ፓወር ስኢኖም። የለ። እታ ጓል ዳ ካበይ እያ ትፍጠር? እታ ጓል ዳ ከመይ ጌርካ እያ ትፍጠር? እታ ጓል ዳ ሓይሊ ስለ ዘይላ ከረዳእኪ፣ እቲ ናትካ ፈሳሲ ሓይሊ ናተይ ከረዳእኪ፣ ምዉት ተኾይኑ ናብ ጓል ይቕየር። ሓያል ተኾይነ ግን ተባዕታይ ናተይ ጣዕ ኢሉ ከረዳእኪ፣ ኣብቲ ኣንቋቑሖ ናትኪ ብሓንቲ ግዜ ባዕ ምስ ኣበሎ ከረዳእኪ፣ ተባዕታይ ወዱ ይመጽእኽን ይውለድ። እንታይ ዳ? ትም ኢልካ ለዘዘ ኢሉ ዝኸይድ ናይ ድኻም ገልካ ግን ጓል እያ ትቕየር። ኣብዚ ይኣኽለና፣ ኣብዚ ይኣኽለና ናይ ዓንዲ ሓውና ፍልስፍና ኣብዚ ይኣክል ማለት ትርእይዎ ኣለኹም። ከም እንድሕር እቲ ወዲ ተባዕታይ ጅግና ተኾይኑ ወዲ እዩ ዝወልድ፣ እንድሕር ድኹም ተኾይኑ ጓል እዩ ዝወልድ ይብለና ኣሎ። መን ነጊርዎ እዚ ኩሉ ፍልስፍና? እዛ ቪድዮ ኣዕሩኽተይ ልመን ትበጽሕ ደለያ ሊፌሩስ ሓፍተይ ማዓረይ ልበያ። ድላየይ ኢኺ ምልኩ በይነይ ሓደራትኪ እስኺ ናተይ። ስነ ፍቕሪ ህይወት ቀደም ማንዳ ልቢ ናይ ክልቴና። ኣለሄትኪ ካብ ቀደም ተፈላሊና። ኣለሄትኪ ካብ ቀደም ተረሳሲና። ድላየይ ኢኺ ምልኩ በይነይ ሓደራትኪ እስኺ ናተይ። ስነ ፍቕሪ ህይወት ቀደም ማንዳ ልቢ ናይ ክልቴና። ኣለሄትኪ ካብ ቀደም ተረሳሲና። ኣለሄትኪ ካብ ቀደም ተፈላሊና። ኣሕዋት፣ እዛ ቪድዮ ዝተኣኽለና፣ በይዛኹም ግን ነዚ ሓውና ተሓባበርዎ፣ እዛ ዝደረፋ ደርፊ ናብ ፌሩዝ ሓፍቱ ክትበጽሕ ሓግዝዎ በይዛኹም። ድላየይ ኢኺ ምልኩ በይነይ። ኣውደ ዓመት ምድሪ ሰብ ገዛ ኮፍ ኢልካ ምውዓልሲ ከድክም። ውሽጢ ኣቲኸን ደሞ ግድም በል። ግድም በል። ብግድም ምጥፋእ። ዋይ፣ እንታይ ደኣ ክብል እየ? ዋይ፣ ግድም በል ደኣ ክብለኒ። ዋይ፣ ካባኻ ንላዕሊ ደኣ እቲ ዓራተይ ባዕለይ ዶ ይፈልጦ እየ? እሞ እንታይ ክብል ነይሩኒ እሞ? ትብሎ ዶ? ትብሎ እማ? ዋይ፣ ዋይ፣ ደቢርካ ድየ እያይ? ካይ ድማ ሓደ ክልተ ብርለ ኸድካ ስተ ትብለኒ። ግድን ድየ ኣነ ክብለካ ኩሉ ግዜ? ባዕልኻ ሓሲብካ ሰይትገብር እንዲኻ። ሃባ ሓዝና ሓደ ክልተ ሰለስተ ብርለ። ንክልተ ሰለስተ። ቦታየ ዘይሓዝኩ። ሎማዓንቲ ከዓ ባንክ ዕጹው እዩ፣ ሰንበት እዩ። ኣታ ወደይ ሃበኒ። ኣታ በይነይ እኮ እየ ኣብዚ መንደር ሰኺረ ብርለ ሰይረ ዘይፈልጥ። ኣታ ሃበኒ። ኣታ ሃቦ። ኣታ እንታይ ዶ ንሱ ቀይሑ ኣብኡ ኣነ ተጸለምኩስ ዘየብኡ መሲልዎ። ኣታ ሃበኒ። ኣታ የእመንካ እንዲኻ ብስሩ ዋላ 50 ሳንቲም ኣይሓዝኩን። ኣምነካ እየ፣ ኣምነካ እየ። ዋይ ኣቶ እንታይ ደኣ ቆልዓ ቆልዓ ትብሉ ኣለኹም ባዕልኹም ኣብ ጅባኹም ደነበረኩም ከይድኩም ደሰትኩም ምጹ። ኣቲ ጓለይ ብቱ ገንዘብካ ተኾይኑሲ ሓንቲ ምስ ኣውረድኩ ጓዕ ምስ ኣበልኩም ባይ ክልተ ጓዕ የቢለ እቲ ገዛ ኸራይስ እቲ ቀለብስ እቲ ኣስቤዛስ ምጽእ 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 ይብለኒ። ዘብራብሮ ቆልዑ ክትደፍን ኣብዚ ትሰቲ ኣለኻ ይብለኒ። ወዲኣ ወቕዓ ይንቅ። እታ ሓንቲ እኳ ዝተወዳእኽዋ ተላዒለ በርደግ ኢለ። ሕዚ ደልየኒ ኢኹ። እዚኣትና ገዛ ኸራይስ ና ቆልዑ ቀለብስ ና ምዛዕ ምዛዕስ ከይሓሰብኩ ሻዕንቀረ ልመልአኒ ለጋብዝ እየ ደልየኒ። ኣሕዋት፣ እዚ ቪድዮ ከም ዝረኣኹሞ ኢኹም፣ ሓቆም እዮም። ኣቦይ ዘብራብሮ ሓቆም እዮም። ማለት ሲ፣ ገንዘብካ ኣውፂእካ ዝኾነ ነገር ክትገዝእን ናይ ሰብ ገንዘብ ተቐቢልካ ዝኾነ ነገር ክትገዝእ ስምዒቱ ብጣዕሚ እዩ ዝፈላለ። እቲ ዘይረሃፅካሉ፣ ዘይሰራሕካሉ ስለ ዝኾነ ምንም ኣይመስለካን። ካብ ባዕልካ ኣውፂእካ ክትኸፍል ተለኻ ግን ሕማም። ሓንቲ ነገር ኣላ ኣነ ትገርመኒ ማለት እዩ፣ ከምዚ ደይኣምነላ ክጥቀመላ ከዓ ዘይደሊ ማለት እዩ። እንታይ እስከ ደቂ ዓበይቲ ሰብሲ ሓዳር ምስ ገበረ ወይ ድማኒ ዓርኪ ቦይፍሬንድ ገርልፍሬንድ ማለት ብወገን ወዲ ኹን ጓል ኹን ማለት እዩ፣ ሓዳር ምስ ገበርካስ ነብሱ ዝኸኣለ ክብረት ኣለዎ ነቲ ሓዳርካ፣ ከምኡ እውን ነቲ ዓርክ ዋላ ኣብ ዕርክነት ከይተመርዓኻ ከለኻ ማለት እዩ። ሶ እንታይ ክብል እየ ደልየ መሲልኩም ደቂ ዓበይቲ፣ ኣብ ክልቴና ዘሎ ነገራት እዩ፣ ኣብ ወድን ኣብ ጓልን ዘሎ እዩ ዝብል ደለኹ። ዋይ ኢኻ እንድሕር ሓዳር ጌርካሲ መሓዛይ ሓደ ንኣብነት ወዲ እንድሕር ኮይኑሲ ጓል ኣንስተይቲ መሓዛይ ማለት እዩ። 10 ሻዕ ምስኣ ትደዋወል፣ ምስኣ ስእሊ ትወስድ፣ ምስኣ ግዜ ትሕልፍ፣ ሻሂ ትሰቲ 10 ሻዕ ማለት እዩ። ከምኡ ከዓ እታ ጓል ኣንስተይቲ ከዓ መሓዛያ እንዳበለት ወዲ ከመይ ገይሩ እዩ ወዲ መሓዛ ክኸውን ይኽእል? በዓልቲ ሓዳር እንድሕር ኬንኪ እታ ሓዳር ትብል ቃል ክብረት ስለ ዘለዋ ሊሚት ኣለዎ ማለት እዩ። ምስ መሓዝኳ ትኸዶ ኣወዳት ንኣብነት መሓዛ ትሕዝ እንዲኻ፣ ግን እዚ ክብል ከለኹ ወይ ዓርኪ ደይብልካ ወይ መሓዛ ወይ ድማ ሓዳር ደይብልካ እንድሕር ኮንካ ኢትስ ኦኬ፣ በቃ ናጻ ስለ ዝኾንካ ነብስኻ ኣብ ድላይካ ከተእትዋ ፍሪደም ክትባ መሰል ኣለካ። ሓዳር ወይ ድማ ዓርኪ ምስ ሓዝካ ግን እቲ ወዲ፣ ወዲ ንወዲ እንታይ ኮይኑ እዩ ዓርኪ ደይገብሮ? ወይ ድማ ጓል ንጓል እንታይ ኮይና እያ መሓዛ ደይትገብር? ካልእ ኣንጻር ናትካ ጾታስ እንታይ ንምዃን ኢኻ? ኣነ መቸም በዛ ነብሰይ ኣይድግፋን እየ። ምኽንያቱ ኣወዳት በዚ ግዜ ሲ ኣብ ዘለናዮ ግዜስ ጓል ከማንሲ መሓዛ ከተብዝሕ ከማን የጽልኣካ። ኣይኮነን ዶ ካልእ ወዲ መሓዛ እዩ እዚ እንዳበለት ዕንክሊል ክተብለካ፣ ወይ ድማ እቲ ወዲ ከኣ እዚኣ መሓዛ እያ እንዳበለት። ስለዚ ኣንጻር ጾታ ማለት እዩ። ኣብ ሓዳር ይኹን ኣብ ዕርክነት ኮለኻ መሓዛይ እንዳበልካ ካልእ ትርጉም እዩ ዘለዎ። ምሕዝነት ክህሉ ክእል እንድዩ፣ ግን ኣብታ ሓዳር ምስ ትገብር ወይ ድማ ዓርኪ ምስ ትገብር፣ እዚ ብሓፈሽኡ እንታይ መሲልኩም? ጥዑም ዝኾነ በቃ፣ ካብቲ ዝነበርካዮ ህይወት ተኣልየ ኣለኹ ማለት እዩ። ሓደ ናትካ መጻምድቲ ክትረክብ ከለኻ፣ ዓርኪ ድዩ ወይ ሓዳር ክትገብር ከለኻ፣ ካብቲ ቀደም ፍሪደም ዝነበረኒ ድላየ ዝገብሮ ነበርኩ፣ ምስ ድላየ ዝኸይድ ነበርኩ ነገራት ተኣልየ ኣለኹ። ንነብሰይ ቀዳምነት ዝህባ ሰበይተያ፣ ቀዳምነት ዝህቦ ድማ ሰብኣይ እዩ ትብለሉ ነገራት ስለ ዝኾነ፣ መሓዛያ እንዳበልካ ዕንክሊል እንዳበልካ ንሓዳርካ ኣይተደናግራ፣ ንሓዳርኪ ኣይተደናግርዮ። እሺ ኣሕዋት፣ እስካብ ኣብዚ ምቕጻል ድማ ናብዚ ማሕበራዊ ሚድያ ሓደሽን መዘራረብትን ዘለዉ ሓበሬታታት ክወስደኩም። እስኪ ብዚ ቪድዮ እዚ ንጀምር። ስብሓት ኣውሳይ ኢሉና ኣሎ፣ ዝኽሪ ህልቂት ኤርትራውያን ዕለት 3 ወርሒ 10 2013 ኣብ ባሕሪ ላምፔዱዛ። ኣብኡ ኣለና፣ ኣብኡ ኣለና፣ ኣብ ዝኽርን ንብዓትን ኣቦይ ቀበጸን ኣደይ ተደበሰትን። ኣብኡ ኣለና፣ ኣብኡ ኣለና ጌና፣ ስዱድ ሓሳብ፣ ስዱድ ሬሳ ሒዝና። ኣብኡ ኣለና ኣብኡ ክሳብ ሎሚ፣ ዓማጺ ይጥዕነን፣ ሓፋሽ ከኣ ደሚ። ራህዋ ኣብ ሰማይ፣ መለስ ኣብ ማዕዶ፣ ሓድነት እሞ ርሑቕ፣ ምልዛብ እውን ጋዶ። ጌሮምና ኣለዉ በዓል መንዶ መንዶ። ስለዝስ ኣብቲ መርጉሒ ሰም ኣብኡ ኣለና፣ ስእነት ንቡር ህይወት ምስ ኣሳጎጎና፣ ዘይንቡር ቀብሪ፣ ዘይንቡር ሓዘን ሒዙ ይኸትረና። እንሆ ደም ሓውን ሓፍትን ኣብ ዝሓወሰ ቀላይ ጨብረቕ ንብል ካብ ስቓይ ናብ ስቓይ። ምዕይ የለን ምንቕ፣ በቃ ኣብኡ ኣለና። ዳስ ለበስ ወላዲት ንመኣስ ምዃና ካብቲ ዳስ ሓዘን ኣይወጻእናን ጌና። ኣማውታ ቀይርና እምበር ሙማት ኣይተረፈን። እትረፍ ሩፍታ ቀብርና እኳ ወግዒ ኣይረኸበን። እንደገና ሽግር ናይ ካልኦት ጸይሩ እንግድዓና ኣብ ረመጽ ጎረቤት ኣሳፊሕና ኣለና። ኣብኡ ኣለና ኣብ ከርተትን ሞትን ሃገር ብዘይ ንቡር ውሉዳ ትብትን። ጓል ኣሉላ መዓረይ፣ ተዓሪቕና ኣለና፣ ተዓሪቕና ኣለና ጓል ኣሉላ መዓረይ። በቃ ክንረግጻ ኢና ነዛ ርጋጽ። ስለዚ ካብ ኣርባዕተ ሰብኡት በበይኖም ቆልዑት ኣለውዋ። ናይ በበይኖም ቆልዑት ኣርባዕተ ሰብኡት ምብጻሓ ግን ኣይግድሸንን እዩ፣ ጉዳየይ ኣይኮነን። ኣነ ዝገርመኒ ግን ሓደ ናይ ጥዕና ጸገም ዘለዎ ኦቲዝም ቆልዓ ገዲፍኪ ኣብዚ ሶሻል ሚድያ ተሰጢሕኪ ክትውዕሊ ስውኣቲ ኣየንታ ኣለዎ። ውፈር የውፈር። ጠርንፍዮ እቲ ቆልዓኺ። በቃ ገገዲፋቶም እያ ደገ ትወጽእ እቲ ህዝቢ ካናዳ ሰኪሑ እዩ። ኩላ ዶኩመንት ክብሳ ኢደይ በጺሓ እያ። ከጸጽየኪ በሎ ከፊእዎ ከሎ። ጽቡቕ መዓልቲ ረኺበልኪ ኣለኹ እቲ በትንሕ፣ በትንሕ ብሓይሊ ትግራወይቲ በሉኒ። ብኹሉ ተፈንፈነት። ክንደይ ጽቡቓት ደቂ ትግራይ ሕጸበን ዝስተ ከለዋስ ንዓኽስ TDF ኣብ ማዕለይ። ድሓር ከ ክትገርመካ ኣቲ ኣትጨናዕ በትንሕ። ኣነ ሓወይ ኣይፈልጦን እየ። ኣይትፈልጥዮን ኢኺ? ኣይተራኸብኩምን? ናይ 3 ደቂቕ ኣብ ህይወተይሲ 3 ደቂቕ እንተመሊኣ ከማን እየ ዝፈልጦ ሓወይ። ብኸመይ ከመይ እስከ ሄለን? እዚኣ ሓውኺ፣ እዚኣ ሓፍትኻ ኢሉ ባራኪ እዩ ኣራኺቡና። ሄለን እዚኣ እያ፣ ሚካኤለ እዚ እዩ። ዋላ ሓንቲ፣ ሓደ ንኹናት ኢሉ ዝብገስ ዘሎ። ካልኣይ፣ you know፣ ከምዚ ንመጀመርያ ግዜ እቲ ብዕላል ዝፈልጦ ሓወይሲ ገጽ ንገጽ ተራኢና ማለት እዩ። So፣ ዋላ ሓንቲ ተዛረብኩ። ክዛረቦ ኣይከኣልኩን፣ ኣይተዛረብኩን። ደኒኑ ጥራይ በቃ ኣጆኺ ጥራይ ኢሉኒ። ኣጆኺ ናበይ ምዃኑ እቲ ተጋዳላይ ኣይፈልጥን እዩ። ብኸመይ ከምኡ ኢሉኒ ከማን ክሳብ ሕጂ እዩ ዝገርመኒ። ኣብ ባጽዕ ክንራኸብ ኢና። ሕራይ ኢሉኒ። ሕራይ ኣጆኺ ኢሉኒ። ሕቖኡ ጠውዩስ ምሻሎ ከምዚ ቻው ክብለካ ገለ። ኣነ ጓል 3 ዓመት እዩ ገዲፍኒ ንዓይ። ሓንጎሉ እታ ጓል 3 ዓመት ቆልዓ ዝገደፋ እያ። ሰውራ ኮይኑ እምበር፣ ገድሊ ኮይኑ እምበር፣ እታ ጓል 3 ዓመት ዝገደፋ። እሺ ኣሕዋት፣ ናይ ሎማዓንቲ ቪድዮና ነዚ ይመስል ነይሩ። ክሳብ ዝረኹም ሰዓት ሃሊኹም ብጣዕሚ ዝፈትወኩም፣ ብጣዕሚ ዘመስግነኩም። ኣብ ቀጻሊ ብኻልእ ቪድዮ ክሳብ ንራኸብ በብዘለኹሞ ሰላም ኩኑለይ። ይመችኹም።